ኣብ ሽልማት ሻሞት 2019 ካብ ሓፀርቲ ፊልምታት ብምርጫ ደያኙ ቀዳመይቲ ዝወፀት ፊልሚ ኣላትና። ሙሴ በኩረፅዮን ተኸታቲልዋ ኣሎ። ናብታ መደብ ከስግረኩም። ሕራይ የቐኒለይ ሃይላብ። ሰላም ተኸታተልቲ መደብ ማገር። ኣብ መደብ ማገር ትንተና ፊልም ከምኡውን ናይ ክሊፕ ሒዝናልኩም ክንቀርብ ምዃንና ኣብ ዝተፈላለየ ክንገልጸልኩም ቀኒና ኢና። ንሎሚ ድማ ከም መቐጸልታ ናይ ዝሓለፈ ሰሙን ዘቕረብናዮ ዕውት ሻሞት 2019 ብምርጫ ደያኑ፣ እታ ኣቐዲምና ዘቕረብናያ ብምርጫ ተዓዘብቲ እያ ነይራ። ሎሚ ድማ ብምርጫ ደያኑ ዝተዓወተት ዕውት ሻሞት 2019 ሓጻር ፊልም ሒዘልኩም ቀሪበ ኣለኹ። እዛ ፊልም ብክልተ እያ ተሸሊማ ዘላ። ክልተ ብልጫታት እያ ረኺባ ዘላ። እቲ ሓደ ዝበለጸ ጽሑፍ ክኸውን ከሎ፣ እቲ ሓንቲ ከዓ ብጥቕሉሉ ብድምር ከዓ ዝበለጸት ፊልም ተባሂላ እያ ማለት እዩ። ስለዚ ሓፈሻዊ ቃለ መጠየቕ ምስ ደራስን ዳይሬክተርን፣ ከምኡውን ሳላይ፣ ሳልሳይ ድማ እቲ ኣርትዖት ወይ ኤዲቲን ንብሎ ዘለና ሰለስተ ኣጋይሽ ኣለውኒ። ኣብዚ ተዋሳእቲ ክዕድም ሓሲበ ነይረ፣ ኣጋጣሚ ዘይጣዕሞም ምኽንያት ስለ ዘሎ ኣብ ዝመጽእ፣ ካልእ ዓይነት ትሕዝቶ ሒዘ ምስ ተዋሳእቲ እውን ከራኽበኩም ክፍትን እየ። ንሎሚ ግን ሰናይ ምክትታል። ሕራይ ዘርእሰናይ ዓንደ ብርሃን፣ ቅድሚ ሕጂ ዝተፈላለየ ድርሰታት ደሪስካ ኢኻ፣ ናብ ተዓዘብቲ ከተቃልሕ ፈቲንካ ኢኻ። ንሎሚ ንኹሉ ዘይኮነ ናብዛ ሕጂ ኣብ 2019 ተዓዊታ ዘላ ፊልም፣ ሓጻር ፊልም ቀራና ትብል ኢና ክነተኩር። እዛ ፊልም፣ ቀራና ዝብል ስያመኻ ሂብካያ ዘለኻ። ቀራና እንታይ ማለት እዩ? ምስታ ፊልም ዘሎ ምትእስሳር ከ ከመይ እዩ? እቲ ርእስቲ እንታይ ማለት እዩ? ቀራና ማለት ሓደ፣ ኣብ ሓደ ዝተጨለደ ክስታይ ዘለዎ ማለት ናብ ዝተፈላለየ ምርጫ ክመርሓካ ዝኽእል ኣዋጣሪ ዝኾነ ኩነታት ገለ ማለት እዩ። ኣብታ ፊልም ከዓ ንከምኡ ዓይነት ውሳነ ዘድሊ ግድል ስለ ዘሎ፣ ቀራና ኢልና ከም ኣርእስቲ ሂብና ኣለና ማለት እዩ። ሓፈሻዊ ትሕዝቶ እዛ ፊልም እንታይ እዩ? እስከ ጽሙቕ ኣቢልካ፣ ንተዓዘብትና፣ ክትሕብረልና ስለ ዝደሊ፣ እንታይ እዩ እቲ ናታ ዕላማኣ ወይ ንምንታይ ዝዓለመት እያ? ትሕዝቷ ሓደ ታሪኻዊ ምልከታ እዩ። ማለት ንድሕሪት ተመሊስካሲ ነቲ ዝነበረ ኩነታት፣ እንታይ ዝነበረ ክስታያት ምንጽብራቕ እዩ። ኣብ መንጎ ናይ ፈዳይን ዛንታታት ምስቲ ዝነበረ ናይ ጸላኢ ጸቕጢ ግን ብፍልስፍናዊ መገዲ ናጽነት እንታይ እዩ፣ ሓነ ምፍዳይ፣ ምሕረት ምግባር ገለ ዝብሉ ርእስታት ተላዒሎም ዝዝተየት ፊልም እያ ማለት እዩ። ዝያዳ ኣብ ምሕረት ምግባር ዘሎ ሓይሊ ማዕረ ክንደይ እዩ ማለት፣ ኣብ ኤርትራ ዝተንጸባረቐ ድሕሪ ኩል ብዙሕ በደል ዝተፈጺሙ፣ ብድሕሪኡ ግን ኣብ 91 ብዙሕ ኣገራሚ ዝኾነ ማለት እዩ፣ መሃሪ ክኸውን ዝኽእል፣ ምሕረት ናይ ምግባር ንጸላኢ ተርእዮ ነይሩ ማለት እዩ። ነዚ እያ ቀንዲ ተንጸባርቕ። ብግዜ ወይ ከዓ በቲ ዕምቆት ወይ ከዓ እቲ ብርሃን ንብሎ ዘለና እዛ ፊልም ከመይ ተንጸባሪቓ? እዋ፣ ሕጂ ኣብኡ እንታይ ጌርና? ብብርሃን ኢና ዳርጋ ኩሉ እቲ ስራሕ ገሊጽናዮ። ብብርሃን። ሕጂ እቲ ቅድም ዝነበረ ድሕሪ 90 ዝነበረን እቲ ዝነበሮ ግዜ፣ ቅድሚ 90 ዝነበረን ድሕሪ 90ን ዝነበረን ብብርሃን ኢና ክንገልጾ ፈቲና ማለት እዩ። ብብርሃንን፣ ካልእ ከዓ ብምንቅስቓስን ኢና ነቲ ስራሕ ክንገልጾ ፈቲና። ደጊምና ምርኻብና ጽቡቕ እዩ። ተጋዳላይ ዶ ክብለካ ወይስ ወንበዴ ሳሙኤል? ኮፍ በል። ሕራይ ዘርእሰናይ፣ መበገሲ ሓሳብካ ካበይ እዩ? እንታይ እቲ መመንጪ መበገሲ ሓሳብካ ነዛ ፊልም እዚኣ ንክትሰርሓ? ቅድሚ 3 ዓመት ብባህላዊ ጉዳያት ዝተበገሰ ናጽነት ናይ ምግላጽ፣ ብሓጸርቲ ፊልምታት ናይ ምንጽብራቕ፣ ናይ ምግላጽ ሓሳባት ነይሩ። ኣብኡ ድርሰታት ከነምጽእ ሕቶታት ቀሪብና፣ ንሽዑ ዝተዳለወት እያ ብቐንዱ ማለት እዩ። ሕራይ፣ ኣዝየ የመስግነካ። ንስኻ ከም ኣርታዒ ወይ ኤዲተር ኮይንካ ኣብዛ ፊልም ነጢፍካ ኢኻ። ብቐንዱ ኣርትዖት ናይዛ ፊልም ብኡ ክንጅምር፣ ከመይ ነይሩ? ኩሉ እቲ ኣፍታ ናይ ስእሊ ግዜ ዝነበረ ሲ ብዝተኻእለ መጠን ናብቲ ሲነማቲክ ዝኾነ መንገዲ ኣገላልጻ ብብርሃኑ ብገሊኡ ጽቡቕ ብዙሕ ክስታይ ጌርና ፈቲና ኢና። ኣብ ኤዲቲን እውን ከምኡ እዩ። ኩሉ እንዳተመላላእካ ስለ ዝኾነ ከምዚ ዝረሓሽ ከም ዝረሓሽ እንዳበልና ብሓጺር ጽቡቕ ክስታይ ኮይና ማለት እዩ። ቅተለኒ! ይቀትለካ! ቅተለኒ! ሓጻር ፊልም ቃናና ኣብ ውሽጢ ክንደይ ግዜ ኢኹም ፈጺምኩማ? እቲ ድርሰት ካብ ዝዳሎ ነዊሕ ግዜ እዩ ወሲዱ። ኣብ መስርሕ ኮፍ ኢላ ነይራ፣ ልዕሊ ከባቢ 3 ዓመት ማለት እዩ። ብድሕሪኡ ነቲ ሓሳብ ከመይ ጌርና ክንትርጉሞ ንኽእል ናብ ዝብል ኣቲና፣ እቶም ሞያውያን ኣብ ምምራጽ ኣብዚ ክሳይ ዝሳተፉ ተዋሳእቲ ምልምማዱ ናይ ኩሉ ክስታይ ጌርካ፣ ብፍላይ ከኣ ልክዕ ቦታ፣ ምኽንያቱ ናይ 90 ነበረ፣ ቅድሚ 91 ዝነበረ ኩነታት ዘዘንቱ ብዙሕ ክሳይ ስለ ዝነበሮ፣ ነቲ ብእዋን ዝነበረ ቦታታት ንምርካብ ነዊሕ ግዜ ወሲዱ። ከባቢ ኩሉ ኩሉ ግን እቲ ናይ ጽሑፍ ገዲፍካ እዚ መስርሕ ካብ ንኣቶ ኣብ ውሽጢ 3 ወርሒ ቢልናስ ዛዚምናዮ ኣለና ማለት እዩ። ኣብቲ መሳርሒታትን ንጥፈታት ስእልን ከመይ ነይሩ? ኣብ ሰኣልቲ ናይ ሃገርና መብዛሕትኡ ግዜ እንታይ ዓይነት መሳርሒታት ኢኹም ትጥቀሙ? ነዛ ስእሊ ኸ እንታይ ዓይነት መሳርሒታት ጌርካ ኢኻ ተጠቂምካ ስኢልካያ ዘለኻ? እዋ፣ ሕጂ ኩላና ሰኣልቲ ዘለና ኣብዚ ዓዲ ሓደ እቲ መሳርሒና ንጥቀመሉ ዓቕምና ናይ ኩልና ተመሳሳሊ እዩ። ሕጂ እቲ ዝነበረ ጥራሕ ቁሩብ ከም ዝበልኩኻ ኣብቲ ምንቅስቃስ ሓደ ስእሊ ካብ ጠጠው ኣቢልካ ትስእሎ ምስቲ ስምዒት እንዳሓለኻ ብዓቢኡ ኸዓ ምስቲ ሳውንድ ትራክ ማለት እዩ። እቲ ሓደ ሰብ ክሓስብ ከሎ፣ ክጭነቕ ከሎ ወይ ክውስን ከሎ ካብ ብጠጠው ኣቢልካ ትስእሎ ልክዕ ምስቲ ናቱ ዲያሎግ ምስቲ ስምዒታቱ ምንቅስቃስ እናገበርካ፣ እቲ ሳውንድ ካ ልክዕ ክሓርቕ ከሎ እቲ ናቱ ሳውንድ ትራክ ክዓቢ ኣለዎ ወይ ክልዕል ኣለዎ፣ ክትሕት ከሎ እቲ ሳውንድ ትራክ ክትሕት ኣለዎ። ማለትሲ እናተመላላእና ኢና እቲ ስራሕሲ ኩሉ በትን በትን እናተመላለዩ ተሰሪሑ። ካልእ ዝወሰክዮ ንጥፈታት ኣብቲ ኣፍተር ኢፌክትስ ንብሎ፣ ካልእ መጸባበቒ ንጥፈታት ወይ ከኣ ናትካ ፈጠራውነት ዝተሰላሰለ ነይሩ ዶ ብዛ ፊልም? ባዕለይ ብዙሕ ክስታይ ዝገበርክዎ እኮ የለን፣ ከም ሓድሽ ዝመሃዝክዎ የለን። ግን ምስ ስምዒታት ምስኡ ዝኸይድ ዓይነት ወይ ተዓዛባይ ናትካሲ ከመይ ገይሩ ካብቲ ስምዒት ክስታይ ከይገበረ ይከታተለካ ክሳብ ትውድእ እታ ፊልሚ ቁሩብ ኣብኡ ክንሕልዎ ፈቲና። እዚ ሓደ ካብኡ ካብቲ ናይ ሲነማዊ ዝበሃል እዩ፣ ናይ መንገዲ ሲነማቲክ እዩ። ሕጂ በቃ እሱኢታት እዩ ነይሩ። ብዙሕ ሓድሽ ክስታይስ የለን። ግን እንታይ ክትጥቀም ኣለካ፣ ምንታይ እንታይ ጌርካ ሰብ ኣቓልብኡ ትስሕቦ ቁሩብ ኣብኡ ክንሕልዎ ፈቲና ማለት እዩ እምበር ሓድሽ ክስታይስ የለን። ፊልም ቀረና ዕውትቲ ሻሞት 2019 ክትከውን እያ ኢልካ ትጽቢት ነይርካ ድዩ ከም ደራሲን ዳይሬክተርን ዘርእሰናይ? ከም ዝኾነ ተወዳዳራይ ትጽቢት ነይርኒ ማለት እዩ። እቲ ዝያዳ ናትና ኣተኩሮ ዝነበረ ካብ ነዚ ዛንታ እዚ ጽቡቅ ጌርና ብዝበለጸ መገዲ በቲ ዝከኣል ነገርና ክንነግሮ ክነዘንትዎ ኣለና ናብ ህዝቢ። ብድሕሪኡ ኸኣ እቲ ዝዓበየ ናትና ዓላማ ናብ ካልእ ናይ ከባቢና ዘሎ ፊልም ፌስቲቫላት ንምስታፍ እዩ ማለት እዩ። እዚ ኸኣ ሓደ ካብኡ ኸኣ ሻሞት እውን ኣብቲ መደባትና ነይሩ። ዳርጋ ማለት ተጸቢና ኢና። ተዓዊትና ኸኣ። ኣንተ የውሻ ልጅ፣ መን ምስ በለካ ክትመውት? ኣይክትመውትን ኢኻ። ምንባርካ ክሳብ ትጸልእ፣ ሞት ኣዝዩ ክሳብ ዝርሕቀካ ከሳቅየካ እየ። በደንብ ጠብቁት ወታደር፣ በደንብ ጠብቁት። እሺ፣ እሺ። ኣብቲ ሕብሪ ኸ፣ ሕብሪ ምትዕርራይ ሕብሪ ናይዚ ፊልም፣ ንኣብነት እዛ ፊልም ከምዚ ክጠቕሱለይ ዝጸንሑ ንፈዳይን ቅድሚ ናጽነት ዝነበረ ዝውክል ምስ ምዃኑ፣ ኣብቲ ሕብርታት ምትዕርራይ ከመይ ነይሩ ንስኻ ከም ኣርትዖት ወይ ከም ኤዲተር ናይዛ ፊልም ምዃንካ? ሕብሪ እውን ከምኡ እዩ። እቲ ኣጨናቒ ዝኾነ ስምዒት ንምፍጣር እዩ ተኽስታይ ነይሩ፣ ምስቲ ኩነታት ዝኸይድ ማለት እዩ። እዋ፣ ምስቲ ላይቲንግ ገለ ምስቲ ብርሃን፣ እዋ፣ ጽቡቕ ደሓን እዩ። እዋ፣ ከለር እውን ከምኡ እዩ። መረጻ ተዋሳእቲ መን የካይድዎ? ብኸመይ ከ ከተትሕዝዎም ክኢልኩም? ነቶም ተዋሳእቲ ብኸመይ ክለብስዎ ክኢሎም? እዋ፣ እቲ መረጻ ተዋሳእቲ ዳርጋ ዝቐለለ እዩ ነይሩ ክትብሎ ትኽእል ኢኻ። ምኽንያቱ እቶም ዝድለዩ ሰባት ብልክዕ ክገልጽዎ ዝኽእሉ ሲ ካብ ነዊሕ ኣብ ርእሰይ ነይሮም እዮም ማለት እዩ። ገዛኢ ገብረስላሰን ኣማን ሓሚድ ባድሻ ከኣ ማለት እዩ። ሕጂ ቀንዲ ኣብ ኣየናይ እቲ ስምዒታት ብኸመይ ክንጸባረቕ ይኽእል ኣብ ምስራሕ ኢና ብሓንሳእ ኣሕሊፍናዮ ማለት እዩ። እቲ ዝዓበየ ክስታይ እውን ዝግብኦ ኣማን ሓሚድ ባድሻ ከም ካስት፣ ከም ኣላይ ናይ ተዋስኦ እውን ሰሪሑ እዩ ማለት እዩ። ብዲቴይል ኣብ ምስራሕ ብጥንቃቐ ክንሰርሖ ስለ ዝፈተና፣ እቲ ዘድሊ ግዜ ወሲድናሉ ኢና። ዝያዳ ኣብ ክልቲኦም ዝተመርኮሰ እዩ ነይሩ። ኣብ ሓደ ፈዳይንን ኣብ ሓደ መርማሪ ናይ ደርጊ ዝነበረን ማለት እዩ። ሕጂ ክልቲኦም ጽቡቕ ምንባብ ስለ ዝነበሮም፣ ዋላ ካብቲ ዝመደብናዮ ግዜ ወጻኢ እንዳኸድና ዝሰራሕናዮ እዋናት ነይሩ። ብሓጺር ግዜ ኸኣ እቲ ዝድለ ስምዒታት ክንረኽቦ ክኢልና ማለት እዩ። ኣብ ነፍሲ ወከፍ ስእሊ ነናቱ፣ ኦሬዲ ሲ ኣብ ኤዲት ዘይኮነ እቲ ስራሕ ተወዲኡ እንዳሰኣልና ኢና ወዲእናዮ። ክንስእል ከለና ቀዳማይ መን ይመጽእ፣ ካልኣይ መን ይመጽእ፣ እቲ ኮንቲኒቲ ሕጂ ይሕልወልና ማለት እዩ። ካልኣይ ከም ዝበልኩኻ እቶም ተዋሳእቲ ኣብ ሓንቲ ዲያሎግ እንታይ ምንቅስቃስ ክዛረብሎም፣ ኩሉ ሲ ናይ ኩላና ሕብረት፣ ናይ ኩላና ምርድዳእ፣ እቲ ስራሕ ኣብ ኤዲት ምስ በጻሕና ብዙሕ ኣይተሸገርናን። እዋ፣ ኣብቲ መጀመርያ ኢና ወዲእናዮ ማለት እዩ። ናጽነት ሃገረይን ናጽነተይን ከረጋግጽ እንተኾይነ፣ ኣብ ምሕረት እምበር ኣብ ቂምታ ክኸውን የብሉን። እሱር ናይዚ ዝወረደኒ በደል ክኸውን ኣይደልን። ስለዚ ምሕረት ክገብር ኣለኒ። ኣልያ ፊልም ቀራና ከመይ ነይሩ? ኣብቲ ምእላይ እውን ካብ ኣብ በይነይ ዝኸውን ብዝያዳ ጽፈት ክህልዎ፣ ኣዝየ ዘድንቖ ዓርከይ ናሆም ኣብርሃም እውን ክሳተፍ ኣብቲ መደብ ነይሩ። ክሳይ ኣይገበርናን፣ ኣይጠዓሞን ንሱ ማለት እዩ። ብድሕሪኡ ግን እቲ እንታይ ክቐርብ ኣለዎ ገለመለ ዲቴይልስ ኣብ ቅድሚ ናብ ስራሕ ምእታውና ኣብ ወረቐት ከም ዝውዳእ፣ እንታይ ዓይነት ስእሊ ክንወስድ ኣለና፣ እንታይ ዓይነት ስምዒት ክመጽእ ኣለዎ፣ እንታይ ዓይነት ተዋስኦ ክህሉ ኣለዎ፣ መጀመርታስ ነዊሕ ሰሪሕናሉ ኢና። ውዱእ ኣብ ወረቐት ሒዝና ኢና ቀሪብና ማለት እዩ። ብዝተኻእለ መጠን በቲ ሓቀኛ መሳሊ፣ ብሓቀኛ ኣቀራርባ እቲ ኣብቲ ሜዳ ንክንስእል ከለና ክንገብሮ ንኽእል። ከም ዝበለካ ኩሉ ተወዲኡ ስለ ዝኾነ፣ እንታይ ድሕሪ እንታይ ይመጽእ፣ እንታይ ገለ፣ እቲ ኩላትና ወፊርና ኣብታ መዓልቲ እቲኣ ናይ ስእሊ ሲ ዝገበርናዮ ኩሉስ፣ ሕጂ እንታይ ስእሊ ኣሎ ኣነ ፈልጦ እየ ምስኡ ስለ ዘለኹ። ሕጂ ኣብ ኤዲት ክገብር ከለኹ ኣነ ብዙሕ ክስታይ ኣይገብረንን እዩ ማለት እዩ። ስለቲ ስእሊ ተላለዮ ዝጸናሕኩ ቀዲመ። ብሓፈሻ ንሕና እቲ ዝነበረ መግዛእቲ፣ ማእሰርቲ፣ ኩሉ ንሕና ንፈልጦ ኢና፣ ብታሪኽና ንፈልጦ። እቲ ዝነበረ ኣቐዲሙ ዝተሰርሐ ኸኣ ንዑ እንዳረኣና ኢና ክንሰርሖ ፈቲና ማለት እዩ። ሕጂ ዝነበረ እቲ ናይ ነውሓት ግዜ ሓደ ሰብ ቅድሚ ምእሳሩ ሽዑ ኣብ ቤት ማእሰርቲ ነዊሕ ዓመታት ገይሩ ንብል ኣለና። እቲ ኣቃውምኡ ወይ ከዓ እቲ ዝገብሮ ሕሰብ ናይ ነብሱ ብኸመይ ክቐርብ ኣለዎ። ሜካፕ ኣርቲስት ነይርና ዳዲ፣ ንሱ ብጣዕሚ ንፉዕ እዩ። እቲ ክገብር ዝከኣል ገይሩልና እዩ። ግዜ እናተጸበና እታ መዓልቲ እቲኣ ማለት እዩ፣ እታ ዝነበረት ግዜ፣ እቲ ዘድልየና ስእሊ ንኣብነት እቲ ሰብ እንድሕር ነዊሕ ግዜ ንብል ኣለና፣ ነዊሕ ግዜ ተኣሲሩ ኩሉ ነብሱ ዘይኮንና ንስእሎ፣ እቲ ኣገዳሲ ቦታ ጨጉሩ ድዩ፣ ኣጽፋሩ ድዩ፣ የዒንቱ ድዩ፣ እቲ ዝኸፍአ ንዑ እናበልና ብኡ ጌርና ተጠቂምና ማለት እቲ ሜላታት ዝነበረ ናይ ነዊሕ ግዜን ናይ ሽዑ እናበልና ማለት እዩ። መረጻ ቦታ መን እዩ ገይርዎ? ምስቲ ኣልያኸ ከመይ ነይሩ? ከመይ ተሳኒልኩም? ናይ ብሓቂ ጽቡቕ ተሰማሚዕልኩም ዶ እቲ ስራሕ? ዘሕዝነካ ነገር ዝነበረ ናይ ኣብያተ ማእሰርቲ ክስታይ ዝበዝሐ ዓንዩ እዩ ጸኒሕና። እቲ ልክዕ ቦታ ክንረኽቦ ኣይከኣልና ነይርና። ሕጂ ንሕና መሊስና ዳግመ ፈጠራ ክንገብረሉ ዝመሳሰል ቦታ ወሲድና ገለ ስምዒት ክንፈጥረሉ ኣለና ዝብል እዩ ነይሩ። ዳርጋ ማሰ ዝበዝሐ ሚእታዊ ተዓዊትና ኢለ እየ ዝሓስብ። ልዕሊኡ ክግበር ይከኣል ነይሩ ኸውን። ምስቲ ዓቕምና ዝነበረ ግን ጌርና ክንብል። ቅተለኒ! ቅተለኒ! ሕራይ ኣብቲ ናይ ኮምፖዚንግ ንብሎ ወይ ከዓ እቲ ድምፂ፣ እቲ ሳውንድ ትራክ፣ እቲ ድምፂ ናይታ ፊልም ንኽኣቱ ሓደ ካብ ዘኽእሎ ረቋሒታት ድምፂ ናይ ገዛ ርእሱ ተራ ኣለዎ። ሙዚቃ ማለት እዩ። ሙዚቃ ዝሕወስ ኣብቲ ፊልም። እዚ ሙዚቃ እዚ ናይ ገዛ ርእሱ ተራ ዘለዎ፣ ሰሓብነት ዝፈጥር፣ ነቲ መድረኽ እውን ዝጸሉ ስለ ዝኾነ ኣብዚ ከመይ እዩ ነይሩ? ካብ ዝተሰርሐ ድምፂ ወይ ሙዚቃታት ዲኹም ተጠቂምኩም ዋላስ ሓድሽ ስራሕ ሰሪሕኩም ኢኹም? ኣብኡ እስከ ገለ በለኒ። ኩላታ ስራሕ ምስ ተወደአት፣ በዚ ኣጋጣሚ ንተኽለኣብ ክዝክሮ ደሊ። ማለት ተኽለኣብሲ ጽቡቕ ኣይድያ ኣለዎ። ብጀካ ስቱድዮ ዘይኮነስ ኣብ ኣሰኣላ ይኹን ኣብ ኣቀራርባ ናይ ብሓቂ ንፉዕ ዝኾነ ሰብ እዩ ተኽለኣብ ስቱድዮ ማለት ተኽለኣብ ሃይለ ሚካኤል። ሕጂ ናብ ስቱድዮ ከድና ኣነ ዘር ኮፍ ኢልና ማለት እዩ። እተን ስምዒት ተረዲእወን ሰለስተ መዓልቲ ኣርባዕተ መዓልቲ ሰሙን እናገበረ ከይዱ ልክዕ በቲ ስምዒት ሽዑ ሙዚቀኛ እዩ ብኪቦርድ እናተፃወተ ባዕሉ ድራም እንዳገበረ እቲ ሳውንድ ልክዕ ሕጂ እቲ ካልእ ዓለም ብኸምኡ ይሰርሕ፣ ንሕና ግን ከምኡ ኣይንሰርሕን ነርና። እቲ ትራክ ግን ብኸምኡ መገዲ ሰሪሕናዮ ማለት እዩ። ሕጂ ፍልነቱ ኣብ ሓደ ፊልም ክትርኢ ከለኻ ስእሊ ጥራሕ ኣይኮነን ወይ ዲያሎግ ጥራሕ ኣይኮነን፣ ሙዚቃኻ ናቱ ዝኸኣለ ዓብዪ እዩ። ኣብ ፊልም ቀረና ገለ ካብ በዳህቲ ሸነኻቱ ዝነበረ እንታይ ነይሩ? እዎ፣ ካልእ እቲ ዝያዳ ጥንቃቐ ዝድለ ዝነበረ እቲ ነቲ ግዜ ምንጽብራቕ ማለት ምርድኡ ነቲ ዝነበረ ክስታይ። ሓቂ ሓይሽ ቀጥታዊ ዛንታ ኣይኮንና ንሰርሕ ነርና። ንዕኦም ሓደ ኣሳርን ተኣሳርን፣ ሓደ በዳልን ተበዳልን ግዜ እዩ ድገማጥሎም ማለት እዩ። እቲ ናይ ናጽነት ምቕራብ ምስ መጸ ገምጢልና ክንነሪኦ ፈቲና። ኣብ ቦታ እዚ እንተዝኸውን ከዚ እቲ ኤርትራዊ ፈዳይንሲ እንታይ እዩ ክገብር ዝኽእል? ልክዕ ከምኦም በዳሊ ይኸውን ዋላስ እንታይ እዩ ገለ? ሕጂ እቲ ልቦና ዝነበረ ናይቲ ተጋዳላይ ንምንጽብራቕ እቲ ክስታይ። ሕጂ እቲ ግዜ ወሳኒ፣ ኣብቲ ዛንታ ወሳኒ እዩ። ምኽንያቱ ግዜ እዩ ድገማጥሎም ንክልቲኦም። ከም ናይ ሲኔማ መንገሪ ክስታይ እውን እቲ ግዜ ወሳኒ ነገር እዩ ነይሩ ማለት እዩ። ስለዚ ንዑ ልክዕ ዝመስል ኣብ ዝርዝራት፣ ኣብ ኣለባብሳ፣ ኣብ ኣቀራርባ፣ ምስቲ ዝነበረ ኩነታት ዝመሳሰል ነገራት ኣብ ምቕራብ ዝያዳ ኣብኡ በዳሂ ነይሩ ማለት እዩ። እንዴት ሊለቀቅ ተወሰነ? ይህ ሰው ንጹህ ነው። በስህተት ተይዞ ነው የቆዩ። በቂ ማስረጃና ምስክር እያለን? እቲ ዝጠረጠርኩሞ ሰብ ካልእ እዩ። እዚ ግን ንጹህ እዩ። ኣብዛ ፊልም እናተሰርሐት ካብ ዘጋጠመኩም ኣጋጣሚታት ኣብ ስእሊ ክኸውን ይኽእል፣ ኣብ እቲ ዝነበረ ንጥፈታት ናይቲ ስእሊ ክኸውን ይኽእል። ንኹላትኩም ትምልከት እያ እዛ ሕቶ፣ ንዘርእሰናይ ጥራይ ኣይኮነትን። ሴም ከም ሰኣላይ ኣርትዖት ኩሉ ዝምልከት ስለ ዝኾነ ኣጋጣሚታት ናይዛ ፊልም ካብ ዘጋጥመኩም ዝነበረ እንዳሰራሕኩም ከለኹም ከተዕልሉና። ኣብኡ ዘጋጥም ዝነበረ ንሕና እውን ንስንብድ ነርና። ምክንያቱ ነባርሻ ሓፍ ኣቢሎም እቶም ወታደራት ኢዱ ሰንሰለት ኣሲሮም ናይ ብሓቂ ሓደ ሓሙሽተ ሽዱሽተ ዝኾንሲ ናይ ብሓቂ ሃሪሞሞ። ሕጂ እቶም ኣምሓሩ ኮይኖም ዝሰርሑ ዘለዉ ንኣሽቱ እዮም። ብኸመይ መገዲ ተሃርሞ ገለ ክትለማመድ ኣለካ። ክትለማመድ ተኾንካ ከዓ ናይ ብሓቂ ኢኻ እንዳሰሓትካ ገለ። ሕጂ ኣብቲ ካሜራ ክስእል ከለኻ ከዓ ክሰሓት ከሎ ይረአ ምሽ ኣይሃረምክያን። ሽዑ ናይ ብሓቂ ይሃርሞ። ኣብኡ ዝነበረ ቃንዛ፣ ኣብኡ ዝነበረ ምትህራም፣ ዋላ ንባዕሉ እቲ ሜክኣፕ ክዳን ሰለስተ ግዜ ገለና ክዳን ቀዲድና፣ ክዳን ይጥልቂ፣ ካልእ ክዳን ይመጽእ፣ ዋላ ካብ ናትካ ኣውጺእካ ትህብ፣ ኩሉ ሲ ዝነበረ እቲ ብድሆ ኢለ ዝሓስቦ። ካልኣይ ካብ ምሉእ መዓልቲ ውዒልና እውን፣ ምሉእ መዓልቲ ውዒልናስ፣ ካብ ንግሆ ክሳብ ሰዓት 10 ተጻብኦ ማይ ሃርም ነይሩ። ደኺምና ከለና ማይ ምስ ሃረመ ዚንጎ ገለ ስለ ዝነበረ ድምፂ ኣቶና ንዑ ንኽንፅበ ምስቲ ቁሪ ዝነበረ እቶም ተዋሳእቲ ሰንሰለት ኣትይዎም ብምሉእ ዝገጾም ብሜክኣፕ ተሸፊኑ ከሎ እንታይ ዓይነት ቃንዛ ነይሩ። ተወሳኺ ከዓ መግቢ ዝበልዓናዮ ኣሎ በዓል ዘድ ሕጂ እቲ ድሌት እንድዩ። ሙሉእ መዓልቲ ጠሚኻ ውዒልካ ፋታ ኢልና ሽጉርቲ እያ መሊኣታ። ስታይ ኩላና ሽጉርቲ በሊዕና ውዒልና ማለት እዩ። እቲ ዝኩር ኣጋጣሚ ማለት እዩ። ነዊሕ ግዜ ከምኡ ከምቲ ክብሎ ዝጸንሐ ብፍላይ ኣማን ሓሚድ ባድሻ ዓቢ ተዋሳኢ እዩ፣ ነኽብሮ ተዋሳኢ እዩ። ነቲ ሞያ ዘለዎ ተወፋይነት ኣብዚ ኣጋጣሚ እውን ምሳና ክህሉ ነይርዎ፣ ዝያዳ ነቲ ስራሕ ክገልጾ ምኽኣለ። ምኽንያቱ ዳርጋ ካብቲ መጀመርታ ክስታዩ ነዊሕ መገድስ ብምሉእ ምሳና ተጓዒዝዎ እዩ። እንታይ ክግበር ኣለዎ ገለ። ሕጂ ኣብቲ መዓልቲ ኣብቲ ብፍላይ ናይ ስቅያት ዝነበረሉ ስእልታት በዳሂ እዩ ነይሩ ከምቲ ዝተባህለ ማለት እዩ። ናይ ብሓቂ ክሳብ ነብሱ ፈርፈር ድብል፣ ሓንሳእ ክስቀል፣ ሓንሳእ ክወርድ፣ ሓንሳእ ኩሉ እቲ መቕጻዕታሲ በዳሂ እዩ ነይሩ ማለት እዩ። ከመስግኖ ከዓ እደሊ፣ ገዛኢ እውን ብተመሳሳሊ እሱ እውን ኩሉ እቲ ዝከኣሎ ሂቡ እዩ። ካልእ ከዓ ዝያዳ ከመስግኖም ዝደሊ ከዓ ንሜካ 74 መስኣሊ ቦታ ስለ ዝፈቀዱልና፣ ብፍላይ ንሌተናል ኮሎኔል ጸጋይ ሸባብ ሓላፊ ናይ ማዓስከር ናይ ትራክሲ ማለት እዩ። በዚ ኣጋጣሚ እቲ ዝዓበየ ምስጋና፣ ምኽንያቱ ኩሉ ዘድሊ ግዜ ይኹን ቦታ ስለ ዝሃቡና ብልቢ ነመስግን። ሓፈሻዊ ኣብዛ ፊልም ዘይገለጽናዮ ወይ ዘይተንከፍናዮ ኣብ መወዳእታ ዕድል ክበኩም። እዋ፣ ሕጂ ኣብ ኣነ ዝያዳ እቲ ምንቕቃሕ ዝረኸብኩሉ ተመክሮ ናብ ናይ ፌስፓኮ ናይ ፊልም ፌስቲቫል ናይ ኣፍሪቃ ካብ ሓደ ካብቶም ዝዓበዩ መበል 50 ዓመቱ የብዕል ነይሩ። ኣብኡ ብዝኸድኩሉ ብዙሕ ምንቕቃሕ ረኺበ ኣብቲ ነቲ ሞያይ ከመይ ገይረ ክሕዞ ከም ዘለኒ። ኣብኡ ዘለዉ ዝበዝሑ ኣፍሪቃውያን ሰራሕቲ ፊልም ምስኦም ክዕልል ክኢለ ገለ ስራሓቶም እውን ርኤ። ሕጂ ንሕና ብዙሕ ዝተዋህለለ ብትምህርቲ ዋላ ኣይኹን እምበር ዝተዋህለለ ተመክሮ ኣለና ብንባብ ብግብራዊ ስራሕ ገለ። ግን እንታይ ይጎለና እዩ ምልኣት ምሻሎ ካብ ጥንቃቐ ካብ መጀመርታ ክሳዕ መወዳእታ እቲ ኩሉ ዘድሊ መስርሓቱ ኣይንማልኣሉን ኢና ነዚ ፊልምታትና። ከምኡ እንተጌርና ክቐርብ ከም ዝኽእል ሓደ ዓቢ ትምህርቲ ስለ ዝወሰድኩ ምስተኻለ ብዚ ፊልም ኣብ ቀረና ክነተግብሮ ፈቲና ኢና ማለት እዩ። በዚ እምነት ማዕረ ክንደይ ተዓዊትና ናብ ተዓዛባይ ኢና ክንገድፎ ኢና። ግን ንሕና በቲ ብምሉእ ልብና ብምሉእ ተወፋይነት ኢና ሰሪሕናዮ ነቲ ካብ ከምዚ ዓይነት ዕላማ ማለት እዩ። ጽቡቅ ከይዱ ኢለ ኣምነ። ካልእ ነቶም ከምዚ ዓይነት ኣፍልጦ ዝሃቡና ባህላዊ ጉዳያት ህግደፍ ስለ ዘበራትዑና ከምዚ ዓይነት ተበግሶ ከዓ ኩሉ ግዜ ክቕጽል ኣለዎ ነቲ ፊልምታትናስ ደራኺ ስለ ዝኾነ ማለት እዩ። እንታይ እዩ? ዝርዝር ኣስማት። እንታይ እሞ ጥቕሚ ኣለዎ? ከም ዘይነግረካ ፈሊጥካ ኣለኻ። እንተነግሩካ እውን ጥቕሚ የብሉን። ብኸመይ? ምኽንያቱ ማዕረ ክንደይ ኣገዳሲ ምዃነይ ትፈልጥ ኢኻ። እዋ፣ ሕጂ እንታይ ይብል ኣነ፣ ኩሉ ግዜ ክትሰርሕ ተኾንካ ወይ ከዓ ስራሕኻ ውፅኢት ክህልዎ እንተኾይኑ ናይ ሓባር ስራሕ እዩ። ሕጂ ናይ ሓባር ስራሕኻ ኣብ ምስራሕ ጥራሕ ኣይኮንካን፣ ኣብ ጠባይ ኣሎ፣ እቲ ባህርኻ ብኸመይ መገዲ ትረዳዳእ፣ ሓደ ሰብ ክዛረበካ ከሎ እንታይ ይዛረበካ ኣሎ ክትሰምዖ ኣለካ፣ በቲ ትኽክል መገድኻ ከተረድኦ ኣለካ። ሕጂ ኣነ ሰኣላይ ስለ ዝኾንኩ ዳይሬክተር ዝበኒ እንድሕር ዘይርድኦ ኮይነ ወይ ከዓ ብናተይ ርእሲ ከይደ ሓስብ እንድሕር ኮይነ ውፅኢቱ ካልእ እዩ። ሕጂ ኣብ ዝነበረ ግን ነታ ስራሕ ኮፍ ኢልና ማለት ኩሉ ሰብ ኣብ ዘሎ እቲ ኣታዊ ረቢሑ ወይ ኣቢሉ ገለ ኣይኮነን። ኩላና እቲ ፍቕሪ ሞያ ስለ ዘሎ ኩሉ ዚኻ ጠርናፊኻ፣ ንኣብነት በዓል ዘድ እቲ ኣጠራንፋ፣ ኣተኣላልያ፣ ንሓደ ሰብ ብኸመይ ክዛረቦ ኣለካ። ኦልሬዲ ንሕና ዘለናዮ ሲስ ዲስፕሊን እዩ። ሓደ ሰብ ዲስፕሊን እንድሕር ዘይብሉ ዝደልዮ ነገር ክገብር ኣይክእልን እዩ። ክትህሉ ኣለካ። ክትመውት የብልካን። ክትነብር ኣለካ። ክትነብር ኣለካ፣ ክትመውት የብልካን። ካብ ስቓይ ሞት ይሕሸኒ። ክነብር ዕድል የብለይን። ኣለካ። ኣለካ። ኣብ ልዕሌኻ ዝኾነ ነገር ዝወርድ ኣይክህሉን እዩ። እቲ ዝኸፍአ ዝበደልካዮ ንዓይ ምሕረት ገብረልካ። ሕጂ ብናትና ወገን ክሪኦ ከለኹ ዋላ ካብኡ ንላዕሊ እኮ ክግበር ተኻኣለስ ዓጊብና ቁሩብ። እቲ ኣጀማምራና ሲ ዓጊብና ማለት እዩ። ሕጂ ዝምስገኑ ሰባት ብዙሓት እዮም፣ ከም ዝበሎ በቃ ብጣዕሚ ነታ ስራሕ ዝተወፈዩላ ሰባት ብዙሓት ኣለዉ። ኤቨን ኣሎ ንባዕሉ፣ ኤቨን ተወልደ ሽሙ። ጽቡቕ ክስታይ ብዙሕ ሲ ዘይተሰዋኣላ ወይ ከምዚ ክስታይ ተኸፊሉ ረቢሑ ዘይኮነስ ግን ኣፍቂሩ ሒዝካያስ ንስኻ ኢኻ ትጽረፈላ፣ ንስኻ ኢኻ ትነኣደላ እታ ስራሕ። ሕጂ ብዝተኻኣለና መጠን ብዓቕምና ማለት እዩ። ብዙሕ ጸገማት ከሎ ጌርናዮ ኢለ እየ ዝሓስብ ኣነ ማለት እዩ። ካልእ ዝብሎ የብለይን። ቴንክ ዩ። ስለዚ ኣብ መወዳእታ ኣዝየ የመስግነኩም ስለቲ ጽቡቕ መብርሂ ብዛዕባ እዛ ፊልም ሓበሬታ ዝሃብኩምኒ። ኣብ ዝመጽእ ከምዚ ዓይነት ንጥፈታት ሒዝኩም ክንራኸብ እሙንቶ ኣለኒ፣ ምኽንያቱ ኣብቲ ዓውዲ ስለ ዘለኹም። ብሩህ መጻኢ ይምነየልኩም። የቐንየለይ። ቅተለኒ! ቀትለካ። ቅተለኒ! ቀትለካ።